ድንገር በላጅ አማኔ ለሐዊ አና ሐበን ሐውኸ አብዚ ጥባሎ አላህ መስገን አላህ ይሁንኩን ናኻ ሰላም ለከ አብዚ አብ ትግራይ ጥባሎ ካብ ማዓስከር ወላ ሐንቲ ዘጓናፍን ነገር የብለይን ባይ ዝኾነ ነገር አይትሻቅዱ ካልኦም ለካ ዘለ ዘለኹ ነደይ ሰላም በለለይ ንሓፍተይ ንኩሎም ደቅኻ ሰበይትኻ ንኩሎም ኣሕዋትካ ሰላም በለለይ ድሃይ ካ ግበረለይ ድሃይ ካ ግበር ድሃይ ካ ማስ ድሃይ ግበረለይ ንዓይበካ ኣነ ብጣዕሚ ወላ ሓንቲ ዝኾንኮ ነገር የብለይን ግን ኣይትሸቅዱ ባይ ዘሸቅል ነገር ወላ ሓንቲ ነገር የብልኩም ካልእ እንተሎ ዝኾነ ነገር ኣብዚ ዘለየኒ ነገር እንተሎ ተሓባቢርኩም ምስቶም ኩሎም ኣብኡ ዘለዉ ኣሕዋት ማሲ ትሕብባር ጌርኩም ንዓና ኣብ ዘለና ክትሕጉዝና ከም ትሕጉዝና ብዝከኣለኩም መንገዲ ከም ትሕጉዝና ክትገብርለኩም በር ካልእ ዝጎደለና ነገር የብልና ንኣምላኽ መስገን ፅቡቅ ኣለና ወላ ሓንቲ ዝኸፍአና ነገር የብልና። ኦም ኣነ ትግራዋይ ከምዘይቀትል ከምዘይብል ሓደ ተወሊድና ተዓቢና ብሓንሳብ ስለ ዝኾነን ኣነ እውን ወላ ውላደይ እውን ኮነ ኣብዚ ዓዲ ኣመርዐ ኣብዚ ዓዲ ኣመርዐ ኣነ ከማን ንውላደይ ኣብዚ ዓዲ መርዐ ወሊደን ከማን ሕጂ ዝኾነ ኣነ እዚ ዓዲ እዚ ብፅቡቕ ብዝና ብምውለድ ስለ ዘለና ሓደ ዓይነት ምዃና ኢና ዝፈልጥ ብካልእ ነገር ዝፈልጦ ነገር የለን። ሰብ ግን ዋ ትግራዋይ ቀልካ እዮም ገለመለ ገለ ኣነ ግን ከኣይኣምን እየ ነይረ ዝኣምን ከምኡ ነረ እንተትኸውን እደ ይመሃብኩን ኣነ ግን ታሽሙ ስለ ዝኾነ እዚ ሂበ ቶም ብፃታይ ወይን ከም ዝኣተው ኾነ ሞይቶም ድኦም ዋላ ኣለዉ እዚኦም ክፈለጥ ኣይከኣልኩ ኣነ ሓደ ብቀረባ ቤተሰብ ይንዓል ኣቡኽ ተማሪ ኩሎ ይንዓል ዲነግ ተማሪ ኩሎ ወዲ ቀልቢ ተማሪ ኩሎ ስድራይ ተማሪኻ ታዝተረፈ ዝነበረት ተማሪኻ ኣደይ ተሪፋላ ክትማረኽ ይፅበይ ኣለኹ ኣቦሓጎይ ተሪፍሎ ክማረኽ ይንዓል ኣቡ ክማረኽ ይፅበ ኣንቱም ሰባት ግደፉ በቃ ዒቅ ኢሉና ድሕሪ ሕጂ ደርቦም እዚ ሑቡ ካራ ክንተሓሓዚና ንዓል ኣቡኽ በቃ እዚ ተበፂሕና ኣሎ ብካልእ ክንተኣታተዩና ድሕሪ ሕጂ በቃ ነይ ወዲ ኣለኹ ሰዕበኒ ዝብሎ ሰብ የብለይ በቃ ድሕሪ ሕጂ ህግደፍ ክትንውቅ እዚ ተመፂሖ ክነቁወካ ንዓል ኣቡኽ ድሕሪ ሰበይ ዝመፀኒ ተሪፎኒ ዝነበሩ ገሊያ ቦታ ኣይተፈልጠን ገሊያ ሓደ ካብኣ ተማሪ ኸርኢ ንዓል ኣቡኽ ኣብዚ ንዕኻ ክማርካካ ንዕኻ ክማርካካ ብዚ ወርሓ ንትፍታሕ የለን ትመረኽኸ ብደንጎ ኣለዋ ክስዋ ኢኻ ንዓል ኣቡኽ ክስዋ ኢኻ ስድራ የፅኢኩምለይ ንዓል ኣቡኽ ስድራ የፅኢኩምለይ እንቱም ሰባት ንዑባ በጃኹም ንእዊ ኮናን ሕጂ ንእዊ ይብለኩም ኣለኹን ንሕና ዘይኮና ክንእዊ ነቶም ንዑ ዝድግፉ ዘለዉ ክንእዊ ኢና ንዓል ኣቡኽ ክንእዊ እዮም ኢና ንዕም ኢና ክንእዊ ድሕሪ ሕጂ ዘረባ ዝበሃል የለን ጆምብላ ከይትበሉን ጆምብላስ በቃ ኣነይ ክእዊ እየ ምስኦም ኣነይ ኮንኩን ዝእዊ ከእዊ እየ ከእዊ እምኒ ብለካ ኣለኹ በቃ እምኒ ብለካ ኣለኹ እምኒ ዓዲገ ኣብ ገዛኹም ክመፀኩም እየ ተዝቀለት ምሽ እምኒዮ በቃ ኣብ ገዛኹም ክመፀኩም እየ ገዛኹም ውሽጢ ገዛኹም ክኣትወኩም እየ በቃ ስድራ ይጠፊያ ስድራ ይጠፊያ ኣብ ገዛኹም ክኣትወኩም እየ ብርጌድ ንሓመዱ ይትበለኒ ወለ ብርጌድ ንዓወቱ በቃ ምዝኾነ ተጠሪፍካ ውግእና ምስ ኣማን ክኸውን እዩ በቃ ኣሕዋተይ ጠፍኡ ኣለዉ ምጥፋእናተይ ዋጋ የብሉን ዋጋ የብሉን ንዓል ኣቡኽ ዋጋ የብሉን ጠጥዑም እና በላዕ ክበለ ስጅን ተኣተኹ ጠጥዑም እየ ክበልዕ እቲ ገንዘብ ናተይ ከ ኣቶማቲክ ኣብ ስጅን እዩ ዝመፀኒ ወዲ ከልቢ ኣሕዋተይ ጠፍኡን ኣለዋኒ ኣሕዋተይ ጠፊኦም እንቱም ሰባት ኣስላምን ክርስትያን እናበልኩም ንዓል ኣቡኽ ሓደ ከባኩም ኣነዮም ምንታይ ኢና ንነብር ዘለና ሓዳነይ ከባኩም ምሳኹም እየ ንሕና ኢና ተሓተቲ ካብ ተሓታትነት ዘውፅእ ነገር የለን ስላማይካኹም ክርስትያንካ ካብታ ኤረትራ ፈንተት ኢልካ ወፂኻ ዘለካ ኣብ ሱዳን ሃሉ ኣብ ስዑድያ 200 ንዓል ኣቡኽ 200 ኣሕዋተይ ጥቃ ተውፅኦ ኣለካ ወዲ ከልቢ ስዑድያ ዘለኹም ሕፅቦ ክካየደልኩም እዩ ሃገራት ከሊ ዘለኹም ሕፅቦ ክነካይደልኩም ንዓል ኣቡኽ ሕፅቦ ክካየደልኩም እዩ ዝገትፎ ንምሕረሰብ የለን ሕፅቦ ክካየደልኩም እዩ ከም ስርዓት ዘቂቀ ከንቅፀኩም እዩ ከስታረኩም እዩ ንዓል ኣቡኽ ብክልተ ካብ ሚኢት እናትኩም ኣሕዋተይ ይጠፍኡ ኣለዉ ደቂ ካብ ሚኢት እናክፈልኩም ኣሕዋትኩም ተጥፉ ኣለኹም ኣንቱም ጀልጃላት በቃ ሕፅቦ ክካየድ እዩ ሕፅቦ በቃ ከመይ ዓይነት ኣተሓፃፅባ ክትሕፀቡ ኢኹም መሲልኩም ዘሎ ነቂፅኩም ክገትፈኩም ድ መሲልኩም ካስተሃረኩም እየ በዚ ትሕፀብ ኣብቲ ማሽን ትኸይድ ትልቀ